أزي دمسخم دمس سلفنا هدا إرترايو زي دمت سلفنا هدا إرترايو زخبركم سمعتنا نلومي زلونا مدبات كلاليكم دمدامي أواج إرتراوي هاقراو بايتون ديمقراساوي لو تخونيو سناي مكتتال دمدام أواج كالاي هاقراو قباي إرتراوي هاقراو بايتو ديمقراساو لوتين إرتراو هاقراو بايتو ديمقراساو لوتي دحري ناينويح عمتات دوتا نتزقات مقلو لو سجيرو أمونغو أكالاتو زخون حيلتات بزنبرة زي مقني مسحاباتن كال ودعو مقنياتاتن استفتر قلو لو أليو أبقزع متمركيسو عب تحتي كالاي هاقراو قبائي ناس نتنان لو نتنان نمعك أبن حدنت هزبنا نمعزازن هلون مساي عدلنا بعلنا نمقوص أرن زبل جرحو كالاي هاقراو قبائيو كاب 16 كساب 21 ميازيا كلتشحن 19 عمت مرت أب شودن كتما ستوكهولم السلاسيلون كالاي هاقراو قبائي بقال أبومبر مرحنة بايتون بقالتا بأبالات فتسان بصحفتن أبالات السنة إيش ما قلت زقومت تيم حبراو مرحنة هاقراو بايتون تخفيتوم أبتستوها بقالات نخلهم توم بايتو أقيمهم زلو أكالات كومون حفاش زبنا نخلو مسناخلاتن بدها يخونتاتن سجيرهم كالاي هاقراو قبائي كاكايدو مقعم أمقوسهم بمقصال مريحنتن وكلتن عدماتن محزو التقاومو بوليتيكاو ودباتن برقيساون هزباون نتفتاتن منقصقاساتن بتخطاتالي عم تحستو زحزل محزنتاو على قريبهم كومون قبائي كابز تفلاليو بوليتيكاون برقيساون حيلتات مأكلات زينان حبريتان نطفات إيرتراويان قدايم تقال تزركبوهم أقدستي هقراويان بأتاتات محزنتاو ملأختاتو تقبلو كالاي هاقراو قبائي إيرتراو هاقراو وايتو ديمقراسياو لوتي أب عمتا كلتاشحن 11 أب أواسا إثيوبيا كابز مسراتات حيزو زاقات أمو وخونتات زبره سفيح مقلت زحازله بتيم حبراو مريحنة هاقراو بايتو زي قرب بوليتيكاو زبصاب سفيح كتعن قمقام من تخيد اللوم كاب زتفلاليو بوليتيكاو ودباتن سيفيكاو محبراتن محبركوماتن هاقراويان باعتاتن زتوكلو زي قومة إيرتراو هاقراو بايتو عم مسرح عود قالسي تقاوم دنبا عبا هاقراوي وصي زحازل عيو كم زنبرن زلون قوائي دقيمو الرقاقيزو انتخونا جن بايتونا بسنكي وشتاون قداماون ساقامات توطينو زنبر علاماتات كمتي تنبيرلو زنبر التثبيتات كتاقبرايك تقالن جزين عامن حيلتاتنا أب كنتو بوليتيكاو متهلاخن مسحاباتن بمدفوو قبائي بوليتيكاوي مريحنتات نغيفتو ومزجيبو ازي كمزيلون كله نتوم زقاتهم مسنا خلاص سجيرا نب قبائي نمبصح عبس عرز قبرت تيم حبراو مريحنت قبائي مقويسو إيرتراو هاقراو بايتو ديمقراسياو لوتي نساقاماتو بديهو نب زسفح هاقراو عيز ساقاقرنا حدش مدرخ كخفت مخانو قوائنياتات الرقاقيتهم أبز مدايزي منغستي إثيوبيا نتقاوم حيلتات إيرترا بحفشا أم مقام هاقراو بايتو ديمقراسياو لوت دما بفلاي زي قبرتو غنزباون لوجستيكاون حقزات متحبار كالاي قبائي كبزبالي مسكانا قريبو حفاش زبي إيرترا كالاي هاقراو قبائي بدرجة هاقرنا إيرترا يخون بدرجة زوباون أهقراون هواهو أب أزيو استحلال خيقونتاتن أب زلنا لهموتيو تخايدون هزبي إيرترا ناستا 30 عمتات بحادة كابتوم زخفو ملكاويان سرعتات أب كل مدايات يوتو أب أزيو كبير كلولاون جقوانان تشخيلو حقاقن فتسامن عكارات أب زيبولون بهزب الصدقة حق منغستن كالوت منغستاو تكالاتن بخيرلو أبزل لخونتات أتي زتحت سبعون بوليتيكاون مسلاتو تنفيقو أب شغلوت ينبرالو
ኣብ መዳይ ዞባዊ ምዕባለታት ብሰንከቲ ተሃዋሲ ጂኦግራፊካዊ ኣቀማምጣ ኤርትራ ሃገርና ዓውደ ዞባውን ኣህጉራውን ውድድራት ኮይና ድሕሪ ምጽናሕ ኣብዚ እዋን ግን ንልኡላውነታን ጸጥታን ሰላምን ህዝባን ኣብ ሓደጋ ዘሳጥሕ ደረጃን ኩነታትን በፂሓ ትርከብ ኣላ። ህዝብና ብሰንኪ ገባቲ መርሆ ስርዓት ግደፍ ንጃምላዊ ማእሰርትን መጭወይትን ምስዋርን ግዳይ ናይ ኩሉ ዓይነት ሽበራን ተሳጢሑ ኣስካሕካሕ ህይወት ይሕልፍ ኣሎ። ከም ውፅኢት ናይዚ ድማ ሃገር ራሕሪሑ ሰላም ንምርካብ ብዓሰርተታት ኣሽሓት ክስደድን ኣብ ጉዕዞ ስደት ከዓ ኣደዳ መቕዘፍትን ማእሰርትን ስቅያትን ክፍለ ኣካላቱ ክሽየጥን ኮይኑ ምህላው ጉባኤ ብትኩረት ርዩ። ኤርትራ ሃገርና ንኤርትራዊ ዜጋ ዓብ ቤት ማእሰርቲ ኮይና ክንሳ ናይ ግዳም ሓይልታት ግን ከም ድላዮም ዝዕንድሩላ ልኡላውነታ ብዝፈታትን መንገዲ ክዋስኡላን ንርኢ ኣለና። ሓፋሽ ተቓላሳይ ህዝብና ኣሕዋትን መሓዙት ሃገርናን ሓደ ካብቶም ንህዝብና ዘሻቅሉ ዘለው ጉዳያት ገባት ስርዓት ኤርትራ ምስ መንግስቲ ኢትዮጵያ ዘካይዱ ዘሎ ርክክባት እዩ። ኣብ መንጎ ክልቲአን ሃገራት ዝጸንሐን 20 ዓመታት ዝወሰደን ኣይ ሰላማዊ ውግእ ኩነታት ብምኽታሙ ጉባኤና እናመጎሰ እንተኾነ ግን እቲ ሕጂ ዝካየድ ዘሎ ስምምዓት ዘይንጹር ህዝቢ ዘግለለን ኣብ ርእሲ ምዃኑ ገባት ስርዓት ግደፍ ብስም ህዝቢ ኤርትራ ናብ ቀዋሚ ስምምዓትን ውዕላትን ከእትዎ ዝኽእል ሕጋዊ ረቑሒታት ዘየማልእ ምዃኑ ጉባኤ ገምጊሙ። ስለዚ መንግስቲ ኢትዮጵያ ነቲ ተበፂሑ ዘሎ ውዕላት ዳግማይ ርእይቶ ክገብረሉ ካልኣይ ጉባኤ ብምጽዋዕ ስርዓት ግደፍ ኣብ ዝእለየሉ እዋን እቲ ተበፂሑ ዘሎ ስምምዓት ንህዝብና ቀያዲ ከም ዘይከውን ጉባኤ ኣረጋጊጹ። ብጉዳይ ዶብ ዝምልከት ብመሰረት ናይ መጨረሽታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ምሕንጻጽ ዶብ ክልቲአን ሃገራት ብዘይወዓል ሕድር ክፍጸም ድሌት ህዝቢ ኤርትራ ምዃኑ ጉባኤ ኣረጋጊጹ። ብተወሳኺ ጉዳይ ወደባት ኤርትራን ዞባዊ ማያት ሃገርናን ምትንካፍ ንልኡላውነት ሃገርና ዝፈታተን ንሃገራዊ ጸጥታና ኣብ ሓደጋ ዘእቱ ብምዃኑ ክስገር ዘይግቦ ቀይሕ መስመር እዩ ክብል ካልኣይ ሃገራዊ ጉባኤ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኣዘኻኺሩ። ሓፋሽ ህዝቢ ኤርትራ ኣብዚ መድረኽ እዚ ንምውዳቕ ገባት ስርዓት ግደፍ ኣብ ሃገርን ወፃእን ዝርከብ ህዝብና ዘካይዶ ዘሎ ቃልሲ ንምዕዛዝ ኤርትራዊ ሃገራዊ ባይቶ ልሉይን ዓብ ተራ ክጻወት ምዃኑ ኣረጋጊጹ። ኣብዚ መዳይ እዚ ኣብ መንጎ ኩሎም ፖለቲካውያን በርጌሳውያን ሓይልታት ከምኡውን ስርዓት ግደፍ ንምውዳቕ ዝቃለሱ ናይ መንእስያትን ናይ ደቂ ኣንስትዮን ካልኦትን ኣካላትን ሕብረተሰብን ኣብ መስርሕ ቃልሲ ብሓባር ክቃለሱ ዕዙዝ ተደላይነት ከም ዘለዎ ጉባኤ ኣስሚሩሉ። ነዚ መሰረት ብምግባር ከዓ ካልኣይ ጉባኤና ወፃኢ ካብ ጽላል ሃገራዊ ባይቶ ምስ ዘለው ፖለቲካውያን በርጌሳውያን ሓይልታትን ህዝባዊ ምንቅስቓሳትን ብሽርክነት ንምቅላስ ዝሕግዙ ኣገደስቲ ውሳነታትን መደባትን ኣመሓላሊፉ። ኣብ መንጎ ፖለቲካዊ ሓይልታትና መንፈስ ምንጽጻግን ኮንቶ ዝኾነ ውድድራትን ተወጊዱ ተሓባቢርካ ናይ ምስራሕ መንፈስ ክሰፍን ጉባኤ ተማሕጺኑ። ነቶም ዝተቐራረበ ፖለቲካዊ መደብዕዮ ዘለዎም ሓይልታት እውን ዝምድኖም ኣትሪሮም ኣብ ፍጹም ሓድነት ዝመጽሉ መንገዲ ኸናድዩ ኤርትራዊ ሃገራዊ ባይቶ ከተባብዕ ምዃኑ ኣረጋጊጹ። ተቓላሳይ ሓፋሽ ህዝብና ኣብ ትሕቲ ኣክል ዝብል ጭርሖ ኣብ ውሽጥን ኣብ ወፃእን እናበረኸ ዝኸይድ ዘሎ ህዝባዊ ናዕብን ተመሳሳሊ ምንቅስቓሳትን ካልኣይ ሃገራዊ ጉባኤ ኣመጒሱ። ሓድሽ መሪሕነት ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ምስ ኩሎም ሓይልታት ዲሞክራሲያዊ ለውጢ ብምትሕግጋዝ ነዚ ናዕቢ እዚ ናብ ዝለዓለ ጥርዚ ንምብጻሕ ክሰርሕ ጉባኤ ሓላፍነት ኣሰኪሙ። ኣብ ውሽጢ ሃገር ዘሎ ህዝብና ቀንዲ ናይ ለውጢ ሓይሉ ምዃኑ ብምርዳእ ካልኣይ ሃገራዊ ጉባኤ ገባት ስርዓት ግደፍ ንምውዳቕ ቃልስታቱ ከኻዕብት ጸዊዑ። ከምኡውን ሰራዊት ኤርትራ ዲሞክራሲያዊ ለውጥን ግዝኣተ ሕግን ንምስፋን ህዝብና ዘካይዶ ዘሎ ቃልሲ ንምዕዋት ዕዙዝ ተራ ንኽህልዎ ጉባኤ ተሪር መፀዋዕታ ኣቕሪቡ። መትከላትን ዕላማታትን ፖለቲካዊ መልእኽትን ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ናብ ህዝቢ ንምብጻሕ ኩሉ ናይ ዜና ማዕከናትን ማሕበራዊ መራኸብን ሶሻል ሚድያ ሓድሽ መሪሕነት ብግቡእ ክጥቀም ጉባኤ ሓላፍነት ኣሰኪሙ። ጉዳይ ኤርትራውያን ስደተኛታት ሰብኣውን ማሕበራውን ሓደገኛ ጣልቃታት ዘለዎ ጉዳይ ብምዃኑ ጉባኤኛታት ብትኹረት ሪኦም ካብ ሱሳታት ናይ ዝሓለፈ ክፍለ ዘመናት ሒዙ ክሳብ ሕጂ ዝቕጽል ዘሎ ስቅያት ስደተኛታትና
ናጽነት ድሕሪ ምርግጋጹ መደምደምታ ክግበረሉ ዝነበረ ትጽቢት በኒኑ ዋሕዚ ስደተኛታት ክሳብ ሕጂ ክቕጽል ይርከብ። ኤርትራ ሎሚ ህዝባ ክስደድ ዝግደደላ ሃገር ኮይና ካብተን ብብዝሒ ስደተኛታት ኣብ ቀዳማይ ቦታ ትስራዕ ሃገር ኮይና ኣላ። በዚ ኣጋጣሚ እዚ ዝምልከቶም ኣህጉራውያን ትካላት ኤርትራዊ ስደተኛ ዘሕልፎ ዘሎ ኣሰቃቒ ህይወት ግቡእ ቆላሕታ ብምግባር ንክስደድ ዘገደዶም ምኽንያት ተቐይሩ ሃገሮም ክሳብ ዝምለሱ መነባብሮኦምን ጸጥቶኦምን ከምኡውን ናይ ትምህርቲ መሰሎምን ክንክን ጥዕንኦምን ብዝምልከት ንምምሕያሽ ሓገዞም ከበርክቱ ጉባኤ ምሕጽንታ ኣቕሪቡ። ኣብዚ መዳይ እዚ ሱዳንን ኢትዮጵያን የመንን ንነዊሕ ዓመታት ኤርትራውያን ስደተኛታት ዓቂበን ንዝለገሰኦ ዝተፈላለየ ሓገዛት ብምምጓስ ክሳብ ሃገሮም ዝምለሱ ኩነታት ዝፍጠር ሓገዛቶም ንኸየቋርጹ ጉባኤ ተማሕጺኑ። ከምኡውን ጉዳይ ስደተኛታት ዝምልከቶም ኣህጉራውያን ኣካላት ክሳብ ሕጂ ክገብርዎ ዝጸንሑ ምትሕብባር ክቕጽልዎን ኣብ ዝተፈላለየ ሃገራት ብፍላይ ድማ ኣብ ሊብያ ስደተኛታትና ዘሕልፍዎ ዘለው ዘሕዝን ኩነታት ንምእላይ ክጽዕቱ ካልኣይ ሃገራዊ ጉባኤ ጸዊዑ። ካልኣይ ሃገራዊ ጉባኤ ኣብ ጎድኒ ሰውራ ህዝቢ ሱዳን ደው ከም ዝብል ብምግላጽ ካብ ዝሓለፉ ተመክሮታቱ ተማሂሩ ሓቀኛ ኣብዝሃ ሰልፋዊ ተመክሮ ዘውሕስ ህዝባዊ ዲሞክራስያዊ ስርዓት ኣብ ምቋም ክዕወቱ ድማ ትምኒታቱ ገሊጹ። ኣብ ሃገራት ዞና ቀርኒ ኣፍሪቃን ኣብ ኩሉ ኩርናዓት ዓለምን ርግኣትን ጸጥታን ሰላምን ክሰፍን ዘለዎ ባህጊ ጉባኤ ገሊጹ። ኣብዚ መዳይ እዚ ኣብ ጎኒ ሓው ህዝቢ የመን ደው ከም ዝብል ብምርግጋጽ ኩሎም የመናውያን ሓይልታት ላዕለዋይ ጠቕሚ ሃገሮም ኣቐዲሞም በቲ ዝተበጽሐ ስምምዓት ተቐይዶም ነቲ ዘካይድዎ ዘለው ኣዕናዊ ግርጭት ደው ከብሉ ጉባኤ ጸዊዑ። ኣብ ጉዳይ ጎነጽ የመን ገባት ስርዓት ይግደፍ ሒዞ ዘሎ ሻራዊ መርገጽ ናይ ህዝብና መርገጽ ከም ዘየንጸባርቕ ንየሕዋት የመናውያን ጉባኤ ኣረጋጊጹ። ካልኣይ ሃገራዊ ጉባኤ ሓፋሽ ተቓላሳይ ህዝብና ንሃገራዊ ባይቶ ዘበርክቶ ፍናንን ገንዘባውን ሓገዛት ኣብ ምዕዋት ካልኣይ ሃገራዊ ጉባኤ ዓቢ ተራ ከም ዝነበሮ ብምርግጋጽ ጉባኤ ልዑል መጎሱ ኣቕሪቡ። ሕጂ እውን እንተኾነ ሃገራዊ ባይቶ ልሉይ ሃገራዊ ግዲኡ ንክጻወት ደገፍን ምትባዕን ከይፍለየና ጉባኤ ተላብዩ። ጉባኤ ኣብ መደምደምታ ዕይኡ ኣብቶም ዝቐረቡ ሰነዳትን ጸብጻባትን ብቑዕ ምይይጣትን ክትዓትን ወድዓዊ ሚዛንን ብምቕማጥ ፖለቲካዊ ቻርተር ሕጊ ህንፃን ፖለቲካዊ ውሳነታትን ብምጽዳቕ እዋናዊ መደብ ዕዮ ሓንጺጹ። ኣብ መወዳእታ ከዓ ናይ ምርዳእ ሃዋሁ ዝሰፈኖ መስርሕ ተኸቲሉ ብዲሞክራስያዊ ኣገባብ ብ61 ኣባላት ዝቆመ ማእከላይ መሪሕነት መሪጹ ስራሓቱ ዛዚሙ። ዕድመ ንቓልሲ ህዝቢ ኤርትራ ሃገርና ሓራን ነፃን ኮይና ትንበር ዓወት ንቓልሲ ህዝቢ ምእንቲ ዲሞክራስያዊ ለውጢ ዘለኣለማዊ ዝኽሪ ንጀጋኑ ሰማዕታትና ሚያዝያ 22/2019 ዓመተ ምህረት። እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ። ድምፂ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ ሐሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ساعين وقتي حناك سري